ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ቢንያም ግርማይ ኣብ ዓመተ 2024 ቀዳማይ ናብ መድረኽ ዘደየበ ዓወት ምምዝጋቡ፣ ኢትዮጵያ ወናኔት ሓምሻይ ወለዶ ሱኾይ 30 ዝዓይነተን ነፈርቲ ውግእን ስትራቴጂካውያን ሰብ ኣልቦ ነፈርትን ምዃና ምግላጻ፣ ሱዳን ካብ ኢጋድ ከም ዘንሰሓበት ዕላዊ ምግባራን፣ ኩባንያ መጓዓዝያ ጃፓን መራኽቡ ብቀይሕ ባሕሪ ምሕላፍ ደው ምባለን ምፍላጡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኢጋድን ማሕበር ሃገራት ዓረብን ኣብ ጉዳይ እቲ ንኢትዮጵያን ሶማልን ዘሰሓሕብ ዘሎ ጉዳይ ስምምዕ ኣፍ ደገ ባሕሪ ምስ ርእሰ ምምሕዳር ሶማሊላንድ ብዝምልከት ህጹጽ ኣኼባታት ክካየድ ጸዊዖም ኣለዉ። እዋናዊ ኣቦ ወንበር ኢጋድ ፕሬዚደንት ጅቡቲ እስማዒል ዑመር ገለ ምስ ፕሬዚደንት ኡጋንዳ ዩዌሪ ሙሴቪኒ ኣብ ዘካየዶ ናይ ቴሌፎን ምምኽኻር፣ ኣብ ጉዳይ እቲ ንዞባ ቀርኒ ኣፍሪቃ ኣብ ሓድሽ ረጽሚ ክሸምም ከም ዝኽእል ዝትንተን ዘሎ ስምምዕ ባሕሪ ኢትዮጵያን ርእሰ ምምሕዳር ሶማሊላንድን ብዝምልከት ህጹጽ ኣኼባ ከካይዱ ከም ዝተረዳድኡ ተፈሊጡ። እቲ ህጹጽ ኣኼባ ንሓሙስ 18 ጥሪ ኣብ ኡጋንዳ ክካየድ እዩ ተወሲኑ ዘሎ። ኣብዚ ህጹጽ ኣኼባ ኢጋድ ብምሉአን ኤርትራ እትርከበን ሸሞንተ ኣባላት ሃገራት ክሳተፋ ብዛዕባ ምዃነን ግን ዛጊት ኣይተነጸረን። ኣብ ተመሳሳሊ ዛዕባ፣ ማሕበር ሃገራት ዓረብ ኣብቲ ንሓንቲ ካብ ኣባላቱ ዝኾነት ሶማል ብቐጥታ ዝጸሉ ስምምዕ ባሕሪ ኢትዮጵያን ርእሰ ምምሕዳር ሶማሊላንድን ንረቡዕ 17 ጥሪ ህጹጽ ኣኼባ ከካይድ ጠሊቡ ኣሎ። ኣብቲ ብቪድዮ ኮንፈረንስ ክካየድ ተወጢኑ ዘሎ ህጹጽ ኣኼባ፣ ሚኒስተራት ኣባላት ሃገራት ማሕበር ዓረብ ዛጊት 12 ሃገራት ከም ዝሳተፋ ተፈሊጡ ኣሎ። ኣባል ሃገራት ማሕበር ዓረብ 22 ሃገራት ዝሓቖፈ እዩ። እዚ ከምዚ ኢሉ እንከሎ ድማ፣ ካልእ ምስ ኢጋድ ብዝተሓሓዝ ዜና፣ ሱዳን ምስቲ ውድብ ዝነበረ ርክብ ልኡላውነተይ ጥሒሱ ብምባል ጠጠው ክተብሎ ወሲና ከም ዘላ ተገሊጹ። ሚኒስትሪ ወጻኢ ጉዳያት ሱዳን ምስ ዞባዊ ውድብ በይነ መንግስታዊ በዓል መዚ ልምዓት ወይ ኢጋድ ዝገብሮ ዝኾነ ይኹን ርክብ ደው ከም ዘበሎ ብምግላጽ፣ ልኡላውነት ሱዳን ይጥሕስ ኣሎ ክብል እዩ ከሲሱ። እዚ ስጉምቲ ኣብታ ሃገር ኲናት ንምቁራጽ ኣብ ዝካየድ ዘሎ ዳሕረዋይ ጻዕሪ ሰላም ጸቕጢ ከስዕብ ተኽእሎ ኣሎ። እቲ ኣብ ዝሓለፈ ቀረባ መዓልታት ንኢጋድ ክነቅፍ ዝጸንሐ ሚኒስትሪ ወጻኢ ጉዳያት ሱዳን፣ ድሕሪ ሕጂ ኣብ ዝኾነ ጉዳይ ሱዳን ምስ ኢጋድ ከም ዘይተሓባበር እውን ገሊጹ። እዚ ከምዚ ዓይነት መግለጺ ዘውጸአ እዚ ሚኒስትሪ፣ ኢጋድ ኣብ ኡጋንዳ ከተማ ኢንተቤ ብዛዕባ ኲናት ሱዳን ንምዝታይ ፍሉይ ኣኼባ ክገብር ይሸባሸበሉ ኣብ ዘሎ እዋን እዩ። ሚኒስትሪ ወጻኢ ጉዳያት ሱዳን ኣብ መግለጺኡ ብተወሳኺ፣ ኣብቲ ኣብ ኡጋንዳ ዝካየድ ኣኼባ ዘይሳተፈሉ ምኽንያት፣ ኢጋድ ንመራሒ ሓይልታት ቅልጡፍ ደገፍ ጀነራል መሓመድ ሓምዳን ዶግሎ ዓዲምዎ ስለ ዘሎ ምዃኑ እውን ገሊጹ። ሱዳን ምዕዳም ሕሜቲ ናብቲ ኣኼባ ከም ምግሃስ ልኡላውነት ብምቑጻር፣ ኢጋድ ንቻርተራቱን ንሕግታቱን ጥሒሱ፣ ንልኡላውነተይ ጥሒሱ ብምባል እያ ትኸስስ ዘላ። ከም ዝዝከር፣ ብቐዳም ፕሬዚደንት ልኡላዊ ቤት ምኽሪ ሱዳንን መራሒ ሰራዊት ሱዳንን ጀነራል ዓብዱልፈታሕ ኣልቡርሃን ብኢጋድ ኣብ ኣኼባ ናይ ኢንተቤ ክሳተፍ ዝቐረበሉ ዕድመ ከም ዝነጸጎ ኣፍሊጡ ነይሩ እዩ። ኣብ ተመሳሳሊ እዋን ድማ መራሒ ሓይልታት ቅልጡፍ ደገፍ ዝኾነ ጀነራል ሕሜቲ ኣብቲ ኣኼባ ክሳተፍ ምዃኑ ዕላዊ ገይሩ ኣሎ። ሳሕቲ ዕላዊ ብዝግበር መንገዲ፣ ሰራዊት ኢትዮጵያ ሓምሻይ ወለዶ ሱኾይ 30 ዝዓይነተን ነፈርቲ ውግእን ስትራቴጂካውያን ናይ ውግእ ድሮናትን ከም ዝዓደገ ተገሊጹ። ቀዳማይ ዙርያ ምቕባል ናይዘን ናይ ነፈርቲ ውግእን ስትራቴጂካውያን ናይ ውግእ ሰብ ኣልቦ ነፈርትን ሓለቓ ስታፍ ሰራዊት ፌደራል ኢትዮጵያ ፊልድ ማርሻል ብርሃኑ ጁላን ዋና ኣዛዚ ሓይሊ ኣየር ኢትዮጵያ ሌተናንት ጀነራል ይልማ መርዳሳን ኣብ ዝተረኽብሉ ኣጋጣሚ እዩ ተፈጺሙ። ኣብ ስነ ስርዓት ምቕባል ናይተን ነፈርትን ስትራቴጂካውያን ሰብ ኣልቦ ነፈርትን ፊልድ ማርሻል ብርሃኑ ጁላ ኣብ ዝሃቦ መግለጺ፣ ሓይሊ ኣየርና ነዘን ናይ ዓለምና ብሉጻት ዝኾና ስትራቴጂካውያን ናይ ውግእ ሰብ ኣልቦ ነፈርትን ናይ ውግእ ነፈርትን ክውንን ምኽኣሉ ኣብ ልዕሊ ሃገርና ንኽፍጸም ዝኽእል መጥቃዕቲ ንምክልኻሉ ኣገደስቲ እየን ክብል ተዛሪቡ። እቲ ብመንግስታውያን ማዕከናት እታ ሃገር ብመልክዕ ቪድዮ ተሰንዩ ዝተዘርግሐ ዜና፣ ኢትዮጵያ ነተን ነፈርቲ ካብ መን ከም ዝገዝኣተን እኳ እንተዘይገለጸ፣ እተን ነፈርቲ ግና ሱኾይ 30 ዝዓይነተን ብምዃነን ስርሓት ሩስያ እየን። ብጀካ ሩስያ ንሱኾይ 30 ዝዓይነተን ነፈርቲ ውግእ ኣብ ህንዲ ዝርከብ ሰራሒ ነፈርቲ ውግእ እውን ካብቲ ናይ ሩስያ ትካል ሊቸንሳ ሓቲቱ ይሰርሐን እዩ። ኢትዮጵያ ግን ነዘን ነፈርቲ ካብ መኖም እያ ገዚኣቶም ክሳብ ሕጂ ዕላዊ ኣይኮነን ኣሎ። ኣብቲ ስነ ስርዓት ምቕባል ናይተን ነፈርቲ መራሒ ሓይሊ ኣየር ኢትዮጵያ ሌተናንት ጀነራል ይልማ መርዳሳ ኣብ ዝሃቦ መግለጺ፣ ሓይሊ ኣየር ኢትዮጵያ ዓቕሚ ሰቡ፣ ኣጽዋራቱን ካልእ ወተሃደራዊ ትሕተ ቅርጹን የሐይል ከም ዘሎ እዩ ገሊጹ። ምስ ቤልጅማዊት ጋንታ ኢንተርማርሽ ዋንት ጎበርቲ ዝወዳደር ዘሎ ኤርትራዊ ቢንያም ግርማይ ብሰሉስ ኣብ ዝጀመረ ቱር ዳውን ኣንደር ብዝብል ሽም ዝጽዋዕ ውድድር ቅድድም ብሽክለታ ኣውስትራልያ ሳልሳይ ኮይኑ ብምውጻእ ናይ 2024 ውድድራቱ ብዓወት ጀሚርዎ ኣሎ። ኣብዚ ናይ ሰሉስ ቀዳማይ መድረኽ ኣውስትራልያዊ ሳም ወልስፍሮድ ቀዳማይ ክወጽእ እንከሎ፣ ምስ ጋንታ ባሕሬን ቪክቶሪያስ ዝወዳደር ፊል ባውስ ድማ ካልኣይ ኮይኑ ውድድሩ ዛዚሙ። ንቢንያም ግርማይ ተኸቲሉ ድማ ካሌብ ኢዋን ራብዓይ ተርታ ተሰሪዑ ኣሎ። ዓባይ ጉጅለ ጉጅለ ኣብ መወዳእታ ሕንጻጽ ንኣስታት 50 ሜትሮ ኣብ ዝተኻየደ ቅጽበታዊ ውድድር ቢንያም ካብ ውሽጢ ኣብ ቅድሚት ዝነበሩ ብዙሓት ወፂኡ ካብቶም ሰለስተ ዕዉታት ኮይኑ ኣብ ፈላማይ ውድድር ናብ መድረኽ ዕዉታት ደይቡ ኣሎ። ን144 ኪሎ ሜትር ርሕቐት ዝሸፈነ ቀዳማይ መድረኽ እዚ ውድድር ንሽዱሽተ መድረኻት ዝቕጽል እዩ። እዚ ሰንበት 21 ጥሪ ዝዛዘም ውድድር ብድምር 824.6 ኪሎ ሜትር ክሽፍን እዩ። ብመዐቀኒ ዓለም ለኻዊ ኮሚቴ ብሽክለታ ወይ UCI ኣብ ወርልድ ቱር ዝምዘን እዚ ውድድር ዓቢ ኣቓልቦ ዝወሃቦ እዩ። ብቐዳም ኣብ ዝተኻየደ መዳለዊ ናይ ሓንቲ መዓልቲ ቅድድም ምስ ጋንታ ሊድል ትሬክ ዝወዳደር ዘሎ ኤርትራዊ ናትናኤል ተስፋጽዮን እውን ካልኣይ ኮይኑ ውድድር ምዝዛሙ ይዝከር። ኩባንያ መጓዓዝያ ጃፓን መራኽቡ ብቀይሕ ባሕሪ ምሕላፍ ደው ምባለን ኣፍሊጡ። ቻይና እውን ኣህጉራዊ መስመር ቀረባት ርግኣት ክህልዎ ኣገዳሲ ክትብል መግለጺ ኣውፂኣ ኣላ። እዚ ዝኸውን ዘሎ ዕጡቓት ሑቲ ኣብ ልዕሊ በቲ መስመር ዝሓልፋ መራኽብ መጥቃዕትታቶም ክሕይሉ ምዃኖም ይፍክሩ ኣብ ዘለውሉ እዋን እዩ። ብኢራን ዝድገፍ ዕጡቕ ጉጅለ ሑቲ ከም ግብረ መልሲ ደብዳባት ኣሜሪካን ብሪጣንያን ንመራኽብ ኣሜሪካ ሓዊሱ ዕላማታት ዝገብሮ መጥቃዕቲ ከስፍሕ ምዃኑ ኣጠንቂቑ እዩ። ሑቲ ኣብ ኲናት ሓማስን እስራኤልን ምስ ፍልስጤማውያን ዘለዎ ሓድነት ንምርኣይ ነቲ ስጉምቲ ይወስዶ ከም ዘሎ እዩ ዝገልጽ። ወሃቢ ቃል ሑቲ ነስሮልዲን ኣሚር ምስ ኣልጀዚራ ኣብ ዝገበሮ ቃለ መጠይቕ መራኽብ ኣሜሪካን ብሪጣንያን ሕጋዊ ዕላማታት መጥቃዕታት ነየን ክብል እንከሎ፣ ኣቐዲሞም ግን ናብ እስራኤል ዘቕንዓ መራኽብ ጥራይ የጥቅዑ ከም ዝነበሩ እዩ ገሊጹ። ዝሓለፈ ሰኑይ ንሓንቲ መርከብ ኣሜሪካ ብሚሳይል ዝወቕዑ ዕጡቓት ሑቲ ከቢድ ጉድኣት እኳ እንተዘይወረደ፣ እቲ መስመር ጸጥታዊ ውሕስነቱ ኣብ ሓደገኛ ደረጃ ወዲቑ ምህላው ኣርእዩ እዩ። ሕጂ ብዙሓት መራኽብ ንመስመር ቀይሕ ባሕሪ ገዲፈን ንደቡብ ኣፍሪቃ ኮለል ክብላ ተገዲደን ኣለዋ። መጓዓዝያ መራኽብ ጃፓን ብወገኑ ብቀይሕ ባሕሪ ምሕላፍ ደው ዘበለ ዳሕረዋይ ትካል ኮይኑ ኣሎ። ምክትል እቲ ብዓለም ለኻዊ ደረጃ ኣፍልጦ ዘለዎ መንግስቲ የመን ኣይዳሮስ ኣልዙበይዲ ምስ ሮይተርስ ኣብ ዝገበሮ ቃለ መጠይቕ ብኣሜሪካ ዝምራሕ ዘሎ ሓለዋ መስመር ቀይሕ ባሕሪ ከም ስዑድ ዓረብን ኢማራት ዓረብን ግብፅን ዝኣመሰላ ሓያላት ሃገራት ዓረብ ስለ ዘይተሳተፍኦ ድኹም እዩ ክብል ገሊጽዎ። ንሱ ወሲኹ ሓለዋ መስመር ባብኤል መንደብ ኣብቲ ዞባ ዘለዋ ሃገራት እውን ክሳተፋሉ ኣገዳሲ እዩ ኢሉ። ቀዳማይ ሚኒስትር ቀጠር ሼክ መሐመድ ቢን ዓብዱራሕማን ኣልሳኒ ብወገኑ ኣብ ዳቮስ ስዊዘርላንድ ኣብ ዝቃናዕ ዘሎ መድረኽ ቆጠባ ተረኺቡ ኣብ ዝሃቦ መደረ ኣብ ልዕሊ ሑቲ ወተሃደራዊ ስጉምቲ ብምውሳድ ኣብ ልዕሊ መራኽብ ዝግበር መጥቃዕቲ ጠጠው ክብሎ ኣይከኣልን እዩ፣ እንታይ ደኣ ኣብ ቃዛ ዘሎ ኲናት ደው ብምባል እዩ ክፍታሕ ዝኽእል ኢሉ። ቻይና እውን ኣህጉራዊ መስመር ቀረባት ርግኣት ክህልዎ ኣገዳሲ ክትብል መግለጺ ሂባ። ከም ዝፍለጥ ኣስታት 12% መጓዓዝያ መራኽብ ዓለም ብመስመር ቀይሕ ባሕሪ እዩ ዝሓልፍ። ብኢራን ዝድገፉ ዕጡቓት ሑቲ ድሕርቲ ኣብ ዝሓለፈ ጥቅምቲ ኣብ መንጎ እስራኤልን ሓማስን ዝተጀመረ ኲናት ኣብ ልዕሊ በቲ መስመር ዝሓልፋ መራኽብ ንግዲ መጥቃዕቲ ሚሳይላትን ድሮናትን ክገብሩ ተራእዮም እዮም። ዋላ እኳ ምዕራባውያን ነቲ መጥቃዕቲ ንምክልኻል እንተፈተኑ፣ ሑቲ ነታ ትማሊ ብሚሳይል ዝወቕዓ መርከብ ኣሜሪካ ሓዊሱ መጥቃዕቶም ቀጺሎም ኣለዉ። ብዙሓት ወነንቲ መራኽብ ዝኾኑ ትካላት ጉዕዞ መስመሮም ናብ ደቡብ ኣፍሪቃ ኬፕ ኦፍ ጉድ ሆፕ ብምቕያር ካብ ሲንጋፖር ናብ ሰሜናዊ ኤውሮጳ ኣብ ዝግበር ጉዕዞ 12 መዓልታት ወሲኹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።